سلام تعنا باللي زخبركم تخاتلتي تلفزيون دمص ويانه تግራይ ዕለታዊ ዜና እንሆ ሰብ ሞያ ጥዕና ትግራይ በወረርቲ ሓይልታት ዝበጽሖም ዘለዎ በደላት በዲሆም ህዝቦም ንከገልግሉ ዝገብርዎም ዘለው ቃልሲ አጠናኺሮም ክቅጽልሉ ይግባእ ተባሂሎም ተወሳኺ ሓበሬታ ወኪልና አወጣሃኝ ብርሃነ ካብ ሓራ መሬት ከብስዕብ አዋዲድወሎ نؤسات سو حدار ايت حلف برهانن وزيرو لتبرهان كحسين ابطان حيت حدارهم 4 قلعو افهملهم ثلاثيوم دقم كاستن سخصاب حرسي بتبو كتتل حقايم اما اقل حكمنا سولدون تقون كمي ثلاثه وحيز تولدت رابعيت هصانجن ورر تحيلتات ابلع تግራይ بسخفت وخونات كل محوراو اغلغلوت اعنيومن كقارص بمغوارمن از ادل يرخبتن وزيرو لتبرهان ابوان تنسيخ تتل خبرا دحر مصناح ورار مسقاطمه كوزدو زغبا زنبره خطابت كم زي وسدان اب غزا دحر مغلغالن ون تعشل كتوزدو زغبا خطابت كم زي رخبت يغلطا ثلاثه حياه سلام معتي نيريو خلصت لكن وزعجر بمخنيات السلام عليك حد وسنير او تديلي قبل يوصلوا تدسي غرغر بخارج وخلاص كن حتى مسؤول اريا وت نفس كل خلنا خدخام نظر بارون كشفي يتمرمرنا يوريتنا هنا ريت ما بقى عنده عليه ازوج تحمل ينيرو الخطوه من جماعه في الرجاله تريح رجل تاريخ كلتيوم سو حدار كدمي زورارنا اديتاتنا صناتن زغبر زنبره ختتل تعنا زلعلم منبارو بمغلاص از حزوان ግን كلهم አገልግሎታ ስርዓት እና ተጠው ከም ዝበሉ ይገልጹ መጀመሪያ በስተወረደት ያተኸተነራ ከሹዓተ ጀማዓት ጀመረ ختتل በራኔራ فزغد خلاص للخنس اي تخبرتين ودميدو سلام ساعه لهله واني ختونيرميو او لا يوصل ولا يثلاث ساعات بدرجه يحطوا يميرو كسر ساعه يروي اخر ساعه لكن سلام مساندي وحوانو يحيي وانا تزاري هذا الحكايه اوروكي اللي من حيك اللي يوصل لي قولنا سلام سيري خلودين صار يخولوا መንግስት ትግራይ ምክልኻል መሰረት ዝገበረ ፖሊስ ጥዕና ተኸቲሉ ብዝፈጸመ መስራሕቲ ጽቡቕ ውጽኢት ከመዝገብ መጽንሑ ይዝከር በዚ ድማ 45 ዓመት ዝነበረ ማእከላይ ዕድመ መንባር ናብ 65.7 ክብል ክኢሉ ህዝቢ ትግራይ ብቃሱን ጻዕሩን ዘመዝገቦም ዓወታት ዘይተዋሓጠሎም ወረርቲ ሓይልታት ኣካል ምጽናዕ ተጋሩ ካብ ዝተኸተልዎ ሜላታት ሓደ ኣገልግሎታት ጥዕና ብምዕናው ህዝቢ ትግራይ ካብ ብግፍዕታት ዝቐትልዎ ብተወሳኺ ብሕማም ክሃልቕ ይሰርሐሎም ምክትል ሓላፊ ቢሮ ሓለዋት እና ትግራይ ተገዳላይ ዶክተር ኢሳያስ መስድም ሶያና ኣብ ዝገበርዎ ቃለ መሕተት ትግራይ ውድብ ጥዕና ዓለም ብዝቐመጠው ልቕሓታት ጥዕና ትረአ ኣብ ጽቡቕ ምንቅስቓስ ምንባራ ይገልጹ ነዚ ከም መርኣያ ብመዳይ ኣገልግሎት ጥዕና ውድብ ጥዕና ዓለም ሓደ ሓኪም ን10,000 ህዝቢ ከገልግል ዝቐመጠ ረቑሒ ኣብ ትግራይ ሓደ ሓኪም ን12,000 ሰብ ዝበፅሐ ምንባሩ ክልተ ሪፈራል ሆስፒታል 14 ሓፈሻዊ ሆስፒታላት ተሃኒፆም ኣገልግሎታት ክውካን ተጸንሑ ወረርቲ ሓይልታት ኢሳያስን ኣብን ፈለማ ትግራይ ምስረገጹ ካብ ዘዕነውዎም ወሃብቲ ኣገልግሎት ብቅድሚት ዝጽርሑ ትካላት ጥዕና ምዃኖም ተጋዳላይ ዶክተር ኢሳያስ ይገልጽ كوابي 45 سنة وان أنا مش متفاعل يعني صوت عندي سرعة أنا عندي سرعة ወረርቲ ሓይልታት ስርዓት ጥዕና ትግራይ ምዕናው ሰሙያት ጥዕና ብምቕታልን ናብ ስራሕ ከይምለሱ ብምግባርን ህዝቢ ትግራይ ብሕማም ክመውት ይገብረለው ድማ ኢሉ ስርዓት ጥዕና ዘይራሕ ነው سيدات أنا أقول مثلا أمور يوم صحيح أيه حدا أنا كذا أقول له ثلاث كمهاجر وقاعد أوصلوا لي خالها أو نعم أنه يوم صحيح أو نقل من نستحي يومي كان حتى أنا كيف سمعون استغرب من قبل كيف في الحالات بفلاي من كاي متعددات ህጻናትን ጽቡቕ ውጽኢት ተመዝጊቡ እኳ እንተነበረ አዴታት አን አገልግሎት ሕክምና ህጻናቱን በሕጽረት ምግብን ክትትል ጥዕናን ይሐሙን ይሞቱን ከም ዘለዉ ተጋዳላይ ዶክተር ሪኤ ገሊጹ ህጻናት ተሳታፊ ዝነበረ ስራሕቲ ህጻናት ዶክተር ይረኽቡን ዘሎ ክትባን ይረኽቡን ዘሎ ክትትል ይረኽቡን ዘሎ ሕክምና ይረኽቡን ዘሎ كون نشرت المجازات لهم باليوم أو كتحمل فن من قبل كم خبر
من قد كان يعمل أو واحد يصفونه صار يجيبون تفرقات حسب الزرور كما صاروا على قولكم حسب يموت الحمام يموت ዓለም ለኻዊ ትካላት ጥዕና ሰብኣዊ መሰለን ኣብ ትግራይ ዝፍጸም ዘሎ ገበን ተረዲኦም ክሰርሑሉ ይግባእ ዝበለ ተጋዳላይ ዶክተር ርኤ ኢሳያስ ህዝቢ ትግራይ እዚ በደል ከብቅዕ ምክላስ ብሕታዊ መማረፂ ዘይብሉ ጉዳይ ምዃኑ ተረዲኡ ቃልሱ ከጠናኽር ከም ዘለዎን ሰብ ሞያ ጥዕና ህዝቦም ንምድሓን ዝፍጽምዎ ዘለዉ ጅግንነት ተኹርዕ ምዃኑን ንቐጻሊ ዝወስሖም ዘሎ ፅዕንቶታት በዲሆም ሞያዊ ግቦም ክፍጽሙ ፀዊዑ أعطنا معلومات تنظر حاجة زي وزحف معنا على دور الحواري أنا من الدور الحواري رفعت خفيفة عندما لا يسمح لي تقنوات حال نازل على الراحة تلاقي صح سنجتي تقنوات نربونا بدرجة سويت أنا عزي كيف تكون حلوة كذا شو سنو وحولك عزي بدك أمور كذا جلي تكرار أنا مدة صح نقطة ما نقول أشتغله فجأة ما نقول الحين الله يمسك أبداً من الناس اللي هم لا تتكلم سمعهم كذا صح مثلا كذا تتكلم سوالله لا تخلص هذا هو كذا خلاص الموضوع خلاص أسمع صح تمرشوا تستمتعوا بالناس يزموا كانوا ኣብ ትግራይ ኣብዚ ሕዚ እዋን 85 ሚእታዊ ስርዓት ጥዕና ከም ዝዓነወ ውድብ ጥዕና ዓለም ኣብ ዘውፅኦ ፀብጻብ የመላኽት ንድምፂ ወያነ ትግራይ ዝተወደደ ፀብጻብ ኣወጥሂም ብርሃነ ካብ ሓራ መሬት ትግራይ ሃልዋትናን ድሕንነትናን ብቕልጽምና ትግራይ ትስዕር ኣብ ትግራይ ዘሎ ኩነታት ጸጥታ ዝተሓላለኸ ከም ዝኾነም ኣብ ልዕሊ ህዝቢ ትግራይን ሰራሕተኛታት ገበርቲ ሰናይ ትካላትን ድማ መጥቃዕትታት እናተፈጸመ ከም ዝርከብ ውድብ ሕቡራት ሃገራት ኣፍሊጡሎም ወሃብ ቃል ውድብ ሕቡራት ሃገራት ስቴፈን ጁድሪክ ከም ዝበልዎም ኣብ ትግራይ ኣብ ልዕሊ ሰላማውያን ሰባት ሰራሕተኛታት ገበርቲ ሰናይ ትካላትን መጥቃዕትታት እናተፈጸመ ከም ዝርከብ ተዛሪቦም ኣለዉ ኣብዚ ሕዚ እዋን ኣብ ትግራይ ዘሎ ኩነታት ጸጥታ ዝተሓላለኸ ከም ዝኾነም ውድብ ሕቡራት ሃገራት ምግላጹ ሃገራዊ ማዕኸን ዜና ደቡብ ኣፍሪካም SABC ኒውስ ጸብጺቡሎም ኣብቲ ዝሓለፈ ዓርቢ ሓደ ሰራሕተኛ ገባር ሰናይ ትካል ኣብ ምብራቃዊ ዞባት ትግራይ ከተማ ዓዲግራት ተቐቲሉሎም ኩነታት ትግራይ ካብ ዝጅምር ንነዘም ትሽዓተ ሰራሕተኛታት ገበርቲ ሰናይ ትካላት ተቐቲሎም ኣለዉ ብምባል ወሃብ ቃል እቲ ውድብ ስቴፈን ጁድሪክ ገሊጾም ኣለዉ ብዘይካዚ ኣብ ትግራይ ዝተሓሳስብ ዋሕዲ ምግብን ሕፅረት ዝተመጣጠነ ምግብን ከም ዘሎም ኣብ ልዕሊ ደቂ ኣንስትዮ ድማ ሰፊሕ ዝኾነ ጾታዊ መጥቃዕቲ ከም ዝበፅሕን ኣብ ውሽጢ 3 ኣዋርሕ ጥራሕ ግዳይ ጾታዊ መጥቃዕቲ ዝኾና 1288 ወገናት ናብ ትካላት ጥዕና ከም ዝመፃን እቶም ወሃብ ቃል ሓቢሮም ኣለዉ زبانا ورد شادي سكالو دموغي تاريخنا ودموغي وحبرنا زي حاسس بزلولو هالواتنا دحننتنا بقلص امن فلسفنا زيتوا بحايلي من قد نسكتن نسهرو ببلحات نسهرو بعقلي عسوب بعد سراويت ولك أملاخ إسياس آفوركي أب تجراي مصنات عليت كم زفتسمة تجليتهم والتهدرات ولك أملاخ إسياس آفوركي أب تجراي نسلامويان سبات النجفجفة كم زخنم أب لعلدك أنستيو دما مزن البوت أتاو متقعتي إن فتسمة كم زركبن عليتيا زيت سبحة لمعخن زينات عليان حابير لهم ورار سراويت ولك أملاخ إسياس آفوركي من أسيب الماميت كم زقتلن نفلستي كي ترفة كم زعمتن إذا قبر أكيد ما حزب تجراي نمسنات زعلم كم زخنن اتزينا أملاخيت لهم اتعسوا بعده سراويت حزون كيف تصمم زت أنحو قفعتاتهم أنا خيرو كم زقت أللومن بفلاي قبل علدك أنستيو تجراي ترى أيو زي فلس أتاتك كرة قعت النفس أما كم زخنن اتتصبت أبا أفليت لهم بتوسخي اتحزي أبا تجراي أقات إمزلق الولو أب عالم ترأيون تسمعون زي فلت كبير قفع كم زخنة بمجلس زي قبل على حزب تجراي بقلت إيفت أمزلو مصنات عليتيوم إتوم تسألاتين زرخبوا زخنة سبيوم زقتلهم إذ دما ملكة مصنات عليتيوم كان دعلم نتي من إسي مجفجافيو من إسي يقتل اللوم
ደቂ ኣንስትዮ ይዕመፅ ኣለዋ እዚ እውን ምጽናት ዓሌት እዩ ክብሉም ሓደ ዓሌት ያ ዘዘራረቦም ወገን ገሊጾም ሓለፍቲ ሰብኣዊ ሓገዝን ልምዓታዊ ትካልን ሕብረት ኣውሮፓን ኣሜሪካን ኣብ ትግራይ ብዛዕባ ዘሎ ቅልውላው ዝዝቲ ዋዕላ ኣብ ዝቕጽል ሰሙን ከም ዘካይዱ ተሓቢሮም ዕላማ ዝዋዕላም ኣብ ትግራይ ብዛዕባ ዘሎ ሰፊሕን ዓሚቕን ሰብኣዊ ቅልውላውን ጥሕሰት ሰብኣዊ መሰላትን ኣብ ሓበራዊ ምርድዳእ ንምብጻሕን بدرجة ውድብ ሕብራት ሃገራት ነቲ ቅልውላው ዝምጥን ግብረ መልሲ ንምሃብ ዘኽእል ድጋፍ ንምትእኻብን ተሪር ስጉምቲ ንምውሳድ ዝሕግዝ ተበግሶ ንምፍጣርን ከም ዝኾነም ዲቬክስ ጸብጺቡሎም ውጽኢት እዚ ተሓሲቡ ዘሎ ኣኼባም መራሕቲ ሃገራት ጉጅለ ሸውዓተ ኣብ መወዳእታ ዝቕጽል ሰሙን ኣብ ዘሳልጥዎን ንጉዳይ ትግራይ ኣብ ዝጥምትን ዘተ ከም መበገሲ ዝኸውን እትዋት ከም ዘቕርብ እቲ ዜና ሓቢሩሎም ምሕዳር ጆ ባይደን ኣብ ልዕሊ ፋሽስቲ አብይ አሕመድ ተሪር ስጉምቲ ምውሳድ ኣብ ዝጀመረሉ ኣብ ዝሕዚ እዋን ሕብረት ኣውሮፓ እውን ኣሰር ኣሜሪካ ሲዒቡም ኣብ ልዕሊ ፋሽስቲ አብይ ዝተፈላለዩ ስጉምትታት ክወስድ እዩ ዝብል ትጽቢት እንሓየለ ከም ዝመፀ እቲ ዜና ኣመላኺቱ ኣብ መወዳእታም ተስፋሕፋሕቲ ሓይልታት ትምክሕቲ ኣምሓራ ኣብ ትግራይ ከቢድ ሰብኣዊ ጨፍጫፍ ስርቅን ንዋታዊ ዕንወትን ከም ዝፈጸሙ ዝፍለጥ እዩ ናይዚ መርአያ ድማ ኣብ ዞባ ደቡብ ከተማ መኾኒ ዝተፈጸመ ዘረፋን ዕንወትን ሓደ እዩ ኣብ ከተማ መኾኒ ዝርከብ ዋንነቱ ናይ ሓለቃ ሞገስ ዝኾነን ትካል ምህጣር ከፍትን ምፍራይ ቀለብ እንስሳን ብሚሊሻታት ኣምሓራ ከም ዝተዘረፈን ከም ዝዓነወን ሬድዮ ፍራንስ ኢንተርናሽናል ሓቢሩሎም እቲ ትካል 800 ከፍቲ ኣጣልን ደርሁን ከም እውን ማሽናትን መኽዘንን ሙሉእ ቀለብ እንስሳን ከም ዝነበሩን ሚሊሻታት ኣምሓራ ነዚ ኩሉ ሃፍተ ገነት ከም ዝወሰድዎን ነቲ ዝተረፈ ድማ ከም ዘዕነውዎን እቲ ሬድዮ ኣመላኺቱሎም ወናን እቲ ትካል ንሰራሕተኛታቶም ብምውዳብ ትካሎም ካብቶም ክዘርፉ ዝመጹ ዕጡቃት ኣምሓራ ንምክልኻል ጥራሕ ኢሎም ዝገበርዎ ፈተነም እቶም ወረርቲ ዕጡቃት ስለዝነበሩ በዝሒ ስለዝነበሮም እውን ኣብቲ ከባቢ ዝነበሩ ወተሃደራት ፋሽስቲ አብይ ድማ ስቂሎም ነቲ ኩነታት ስለተዓዘቡን ንዕንወት ዘረፋን ትካሎም ምክልኻል ከም ዘይከኣሉ ተዛሪቦም እቶም ወናኒ ገለ ማሽናትን ከፍትን ትካሎም ኣብ ክልል ኣምሓራ ምህላው ከም ሰምዑ ድሕሪ ምግላጽ እቶም ዕጡቃት ኣምሓራ ነቲ መነወር ተግባር ዝፈጸሙ ትግራይ ንምጥማይ ብምሕሳብ ከም ዝኾነ ኣፍሊጦም ኣለዉ ሰራሕተኛታት እቲ ትካል በቲ ዝተፈጸመ ዕንወትን ዘረፋን እናበኸዩም ሓዘኖም ከም ዝገለጹ ድማ እቲ ዜና ወሲኹ ሓቢሩሎም እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና ኣብ ካልኦት ተመሳሰልቲ ዛዕባታት ተመሊስና ክንጋነኢና ክሳብ ሽዑ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር